እዚ ኣፎት ሚድያ እዩ። ጥዕና ሃበልና። ኣብ ዝተፈላለየ ቦታን ኩነታትን ኮይንኩም ትሕዝቶና ትከታተሉ ክቡራትን ክቡራንን፣ ላይክ፣ ሼር፣ ሰብስክራይብ ምግባር ስለ ትከታተሉና ምስጋና ንዓዙዝ እዩ። ናብ እዋናዊ ሓበሬታ ሰዓት ከነሰጋግረኩም። ኣብ ብርሰት ሃፍቲ ዕጣን ወይ መቐር ዝተዋፈሩ ኣካላት ግቡእ ፍርዲ ንክረኽቡ ከም ዝስራሕ ምምሕዳር ወረዳ ኣበርገለ ጭላ ገሊጾም። ሓላፊ ቤት ጽሕፈት ዘፈር ቁጠባ ወረዳ ኣበርገለ ጭላ ኣይተ ኣለማየሁ ገብረ ማርያም ከም ዝሓበርዎ፣ ኣብ ወረዳ ኣበርገለ ጭላ ልዕሊ 500 ሄክታር ሃፍቲ ዕጣን ከም ዘሎ ብምግላጽ፣ ኣብዚ ሕዚ እዋን ኣብ ጣብያ ጸይቀመ ጥራሕ ኣብ ውሽጢ ሓደ ሰሙን ልዕሊ 60 ሄክታር ብዝተዋደደ መልክዑ ሙሉእ ብሙሉእ ብርሰት ከም ዝወፀ ሓቢሮም። ነዚ ኣብ ግምት ብምእታው ኣብታ ወረዳ ዝረአ ዘሎ ብርሰት ሃፍቲ ዕጣን ወይ መቐር ኣብ ምግታእ ኣመራርሓን ወረዳን ጣብያ ኣመራርሓን ናይ ፍትሒ ኣካላት ወረዳ ፖሊስን ሕብረተሰብ ዝተሳተፈሉ ግምገማዊ መድረኽ ተሳሊጦም። ዋና ኣመሓዳሪ ወረዳ ኣበርገለ ጭላ ኣይተ ሰይፈ ኣርኣያ ኣብታ ወረዳ ሓደገኛ ብርሰት ደኒ ከም ዘሎ ብምግላጽ፣ ብፍላይ ድማ ኣብ ሃፍቲ ዕጣን ከቢድን ዝተዋደደን ብርሰት ይካየደሉ ምህላው ብምሕባር፣ ኩሉ ማሕበረሰብ እቲ ወረዳ ምስ ኣካላት ጸጥታ ተዋዲዶም ክሰርሑ ከም ዝግባእ ኣገንዚቦም። ሃፍቲ ዓድን ህዝብን ኣብ ምብራስ ተዋፊሮም ዘለዉ ጸረ ልምዓት ኣካላት ድማ ምስ ዝምልከቶም ኣካላት ክልል፣ ዞባን ወረዳን ብምትሕብባር ግቡእ ፍርዲ ንክረኽቡ ከም ዝስራሕ ገሊጾም ኣለዉ። ኣብታ ወረዳ ኬላታት ብምጥንኻርን ካብ ሕብረተሰብ ብዝበጽሐ ጥቆማን መሰረት ልዕሊ 100 ኩንታል ናይ ዕጣን ቅርፍትን ኣርባዕተ ተጠርጠርትን ኣብ ትሕቲ ቁጽጽር ሕጊ ከም ዝወዓሉ ዝገለጹ ሓላፊ ቤት ጽሕፈት ዘፈር ቁጠባ ወረዳ ኣበርገለ ጭላ ኣይተ ኣለማየሁ ገብረ ማርያም፣ እቲ ክትትል ተጠናኺሩ ይቕጽል ከም ዘሎን ግቡእ ፍርዲ ንክረኽቡ ምስ ኣካላት ሕጊ ተዋዲድካ ምስራሕ ከም ዘድልን ገሊጾም ኣለዉ። ኣዛዚ ፖሊስ ወረዳ ኣበርገለ ጭላ ተጋዳላይ ክብሮም ተስፋ ብወገኑ፣ እዚ ኣብ ወረዳና ኣጋጢሙ ዘሎ ናይ ደን ብርሰት፣ ብፍላይ ድማ ብርሰት ሃፍቲ ዕጣን ከቢድ ምዃኑ ብምግላጽ፣ ኣብ ልዕሊ ብርሰት ዘብጽሑ ኣካላት ብኤግዚቢት ዝተተሓዘ ዕጣን እውን ስለ ዘለዎም፣ ብቕልጡፍ ስራሕቲ ምጽራይ ተወዲኡ መምሃራይ ዝኾነ ስጉምቲ ክውሰደሎም ክንሰርሕ ኢና ኢሎም። ሓበሬታን ርክብን ወረዳ ኣበርገለ ጭላ ዝለኣኸልና ጸብጻብ ከም ዝሓበሮም፣ ብቐጻልነት ምስ ሕብረተሰብ ቀጻሊ መድረኻት ምኽክርን ጽሬትን ከም ዝቐጸለን፣ ነዚ ዝመርሕ ካብ መዳርግቲ ኣካላት ብዋና ኣመሓዳሪ ዝተጣየሸ ሓይሊ ዕማም ከም ዝመርሖም ድማ ገሊጹ ኣሎ። ብኻሊእ ሓበሬታ፣ ፕረዚደንት ጀነራል ታደሰ ንዘረባ ዶክተር ደብረጽዮን ገብረ ሚካኤል ዝቃወም ውሳነ ኣሕሊፎም። ዶክተር ደብረጽዮን ኣብ ዝሓለፉ መዓልትታት ህዝቢ ራያ ይጽበየና እዩ ዘሎ፣ ውድብ መዓዝ ድያ ትመጽእ ዝብል ዘሎ ብምባል ናብ ራያ ንምእታው ሃቐነ ከም ዘለዎም ዝገለጹ ኮይኖም፣ ጀነራል ታደሰ ግና እዚ ዘይሕሰብ እዩ ክብሉ ገሊጾም ኣለዉ። ናይ ሓይሊ ስጉምቲ ዘላቒ ሰላምን ዘተኣማምን ድሕነትን ከረጋግጽ ስለ ዘይኽእል፣ ንኹሎም ጸገማት ብሰላማውን ፖለቲካውን ጥራሕ ክፍታሕ ከም ዘለዎ ፕረዚደንት ጀነራል ታደሰ ወረደ ሓቢሮም ኣለዉ። ፕረዚደንት ሌተናል ጀነራል ታደሰ ነዚ ዝገለጹ ትማሊ 3 ጉንበት 2017 ዓመተ ምህረት ኣብ ዞባ ደቡብ ትግራይ ምስ ዘለዉ ኣመራርሓ ሓይልታት ጸጥታ ትግራይ ኣብ ዝተፈላለዩ እዋናዊ ዛዕባታት ተመልኪቶም ኣብ ዘካየድዎ መድረኽ ዘተ እዩ። ናይ ሓይሊ ስጉምቲ ዘላቒ ሰላምን ዘተኣማምን ድሕነትን ትግራይ ንምርግጋጽ ከም ዘይከኣል ዝሓበሩ እቶም ፕረዚደንት፣ ንኹሎም ጸገማት ብሰላማውን ፖለቲካውን ኣገባብ ጥራሕ ክፍታሕ ከም ዘሎ ሓቢሮም ኣለዉ። ኣብዚ እዋን እዚ ነንርእስና እናተሓላለኽናን እናተወጣጠርናን ክንከይድ ኣብ ዘይንኽእለሉ ብርኪ በጺሕና ኢና ዝበሉ ፕረዚደንት ታደሰ፣ እቲ ዘለና እንኮ ዕድል ተደጋጊፍናን ተሓጋጊዝናን ውሽጣዊ ጸገማትና ምፍታሕ ምዃኑ ገሊጾም። ዝኾነ ዓይነት ደጋዊ ርክብ መንግስቲ ዝምእኸል፣ ፋይድኡ ዝምዘንን ስትራቴጂ ዘለዎን ክኸውን ከም ዝግባእ ፕረዚደንት ጀነራል ታደሰ ብምግላጽ፣ ኣብ ዝሓለፉ እዋናት ዝጠፍአና ኩሉ ዘኽብሮ ማእኸል ንግድን ክህልወና ክንገብር ኣለና ኢሎም ኣለዉ። ብሓፈሻ ኣብቲ መድረኽ ኣብ ትግራይ ኣጋጢሙ ዘሎ ጸገም ፖለቲካዊ ምዃኑ ብምግላጽ፣ ነባሪ ሰላምን ዘላቒ ፍታሕን ክረጋገጽ ዝኽእል ብሰላማውን ፖለቲካውን ጥራሕ ምዃኑ ተሰሚሩሉ እዩ ክብል ቤት ጽሕፈት ፕረዚደንት እዩ ሓቢሩ ዘሎ። ኣፎት ሚድያ ናብ ዘዋደዶ ካልእ ሓበሬታ እዚ ሰዓት ተሰጋጊርና። ሃገርና ብዝተፈላለዩ እዋናት ዝተፈሓሰላ ውዲት ዘፍሽል ጅግና ሰራዊት ኣለዋ ኢሉ ፊልድ ማርሻል ብርሃኑ ጁላ። ሃገርና ኢትዮጵያ ብዝተፈላለዩ እዋናት ዝተፈሓሰላ ውዲት ዘፍሽል ጅግና ሰራዊት ኣለዋ ክብል እዩ ላዕለዋይ ኤታማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ገሊጹ ዘሎ። ኢትዮጵያ ኣብዚ እዋን ሉዓላውነታ ተደፊሩ ኣብ ውሽጣዊ ጎንጺ ትሕመስ ከም ዘላ ይፍለጥ እዩ። ይኹን እምበር መበል 47 ዓመት ምስረታ እዚ ምዕራብ ተምሳሌት ጽንዓት ጋሻ ኢትዮጵያ ብዝብል መሪሕ ሓሳብ ኣብ ክልል ኦሮሚያ ከተማ ነቀምቴ ስታዲየም ወለጋ ኣኽቢራ ኣላ። ኣብቲ ስነ ስርዓት ዝተረኸበ ፊልድ ማርሻል ብርሃኑ ጁላ ኣብ ዘመሓላለፎ መልእኽቲ፣ መበል 47 ዓመት ምስረትኡ ዘኽብር እዚ ምዕራብ በዓል ዓወት ብምዃን ናይቲ ትካል ኩሩዕ እዚ እዩ ኢሎም። ዋና ኣዛዚ እዚ ምዕራብ ሌተናል ጀነራል መሰለ መሰረት ብግደኡ፣ ታሪኽ ከም ዝሕብሮ ናይቲ እዚ ዓወት ካብ ዝተጣየሸሉ 1970 ዓመተ ምህረት ጀሚሮም ኣብ ውሽጢ ሃገር ይኹን ኣብ ወፃኢ ሃገር ዝተዋሃቦም ወፍሪ ብግቡእን ብፅንዓትን እናተዋፀ ምዃኑ ኣረዲኦም። ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ፣ እዚ ምዕራብ ጅግና ክብ ዝበለ ብመስዋእቲ ብምኽፋል ስግኣት ጸላኢ ኩርዓት ወገን ንሃገር እውን ጋሻ ብምዃን ብዙሓት ዓወታት ፈጺሙ ኢሎም። ኢትዮጵያ ኣብዚ እዋን ብኤርትራ፣ ደቡብ ሱዳንን ሱዳንን ሉዓላውነታ ተደፊሩ ኣብ ውሽጢ ድማ ምስ ፋኖን ሰራዊት ሓርነት ኦሮሞን ትዋጋ ኣብ ዘላትሉ እዋን እያ እዞም ጀነራላት ሉዓላውነት ሃገር ዘየድፍር ሰራዊት እናበሉ በዓላት ዘኽብሩ ዘለዉ። ኣብዚ እዋን ብኤርትራ ካብ ዝተወረረ ገዚፍ ግዝኣት እቲ ሃገር ማለት እውን መሬት ትግራይ፣ ሱዳንን ደቡብ ሱዳንን እውን ወሪረንኣ ዝርከባ ኮይነን፣ ኣብ ዝሓለፉ ሰሙናት ድማ ዕጡቓት ደቡብ ሱዳን ብወገን ጋምቤላ ንሉዓላዊ ግዝኣት ኢትዮጵያ ጥሒሶም ብምእታው ሰፊሕ ከባቢታት ከም ዝተቖጻጸሩን ንኣመሓዳሪ ኣውራጃ ናይቲ ከባቢ ከም ዘቑሰሉን ተገሊጹ ነይሩ እዩ። ምንጭታት እቲ ከባቢ ንቢቢሲ ኣብ ዝሃብዎ ሓበሬታ፣ ዕጡቓት ደቡብ ሱዳን ኣብ ዞባ ጋምቤላ ወረዳ ላሬ ቢልኮን ንዝተባህለ ከባቢ ጥሒሶም ብምእታው ከም ዝተቖጻጸርዎን ንዋና ኣመሓዳሪ ኣውራጃ ላሬ እውን ተኲሶም ከም ዘቑሰልዎን ዝሓበሩ ኮይኖም፣ ብዘይካዚ ነበርቲ ናይቲ ኣብ ትሕቲ ዕጡቓት ደቡብ ሱዳን ወዲቑ ዝተባህለ ከባቢ እውን ናብ ካሊእ ከተማ ከም ዝሃደሙ እዮም ገሊጾም ነይሮም። ንደቡብ ሱዳን ምስ ኢትዮጵያ ካብ ዘዋስኑ ክልላት ሓደ ኣብ ዝኾነ ክልል ጋምቤላ ዝንቀሳቐሱ ዕጡቓት ኣብታ ንዶብ ክልቲኤን ሃገራት እተዋስን ክልል ክፍጽምዎ ዝጸንሑ መጥቃዕቲ ካብ ረቡዕ ኣትሒዙ ዝፈለመ ምዃኑ ዝጠቐሱ እቶም ምንጭታት፣ እቲ ኩነታት ንህዝቢ እቲ ከባቢ ብጥርኑፍ ክሃድም ገዲድዎ ምህላው እዮም ዝገልጹ። ብመሰረት እቲ ዝተረኸበ ሓበሬታ፣ እቶም ንሉዓላዊ ዶባት ኢትዮጵያ ሰጊሮም መጥቃዕቲ ዝፈጸሙ ዕጡቓት ምስ መንግስቲ ደቡብ ሱዳን ዝጋጨው ዕጡቓት ምዃኖም ዝተገለጹ ኮይኖም፣ ህዝባዊ ምንቅስቓስ ሓርነት ኣብ ተቓውሞ ሱዳን ብዝብል ስም ዝፍለጡ ምዃኖም እዩ ዘረጋግጽ። እቶም ዕጡቓት ንሉዓላውነት ዶባት ሰጊሮም ናብ ኢትዮጵያ ምእታዎም ዝገለጸ ላዕለዋይ በዓል ስልጣን እቲ ከባቢ ብወገኑ፣ ክሳብ ዝሓለፈ ሓሙስ ብዝተረኸበ ሓበሬታ መሰረት፣ እቶም ዕጡቓት ኣብ ውሽጢ ዶባት ኢትዮጵያ ምህላዎም ዘረጋገጸ ኮይኖም፣ እቶም ዕጡቓት ንሃገራዊ ባንዴራ ኢትዮጵያን ከይተረፈ ኣውሪዶም ወሲዶም እዮም ብምባል፣ እቲ ኩነታት ኣሰካፊ መልክዕ ይሕዝ ምህላዉ እዩ ኣረዲኡ ነይሩ። እቶም ዕጡቓት ዶብ ምስ ሰገሩ ኣብ ልዕሊ ነበርቲ ተኹሲ ከም ዝኸፈቱን ኣባይቲ ከም ዘቃጸሉን ዝገለጸ እቲ በዓል ስልጣን፣ ንምንቅስቓስ እቶም ዕጡቓት ስዒቡ ንህዝቢ ንምህዳን ዶብ ንምዕዛብን ናብቲ ከባቢ ዝተጓዓዘ ሓላፊ ኣውራጃ ላሬ ኣይተ ቶክ ሞንግ በቲ መጥቃዕቲ ከም ዝቖሰለ እዩ ሓቢሩ ነይሩ። ብኻሊእ ዜና፣ ስርዓት ብልጽግና ንፕረዚደንት ማሕበር ሰብ ሞያ ጥዕና ኢትዮጵያ ዶክተር ዮናታን ዳኛቸው ኣሲርዎም። ማሕበር ሓኻይም ኢትዮጵያ ዝመርሕዎ ናይ ኣዳማ ምንቅስቓስ ክካየድ ድሕሪ ምጽንሖም ናብ ዝለዓለ ጠርዚ ደይብሉ ኣብ ዝርከብ ስርዓት ብልጽግና ንፕረዚደንት ሰብ ሞያ ጥዕና ኢትዮጵያ ዶክተር ዮናታን ዳኛቸው ብሓይልታት ጸጥታ ኣብ ትሕቲ ቀይዲ ኣእትይዎ ኣሎ። ሕቶ መሃያን ጥቕምታትን ዘልዓሉ ሰብ ሞያ ጥዕና ኢትዮጵያ መንግስቲ ንሕቶ ምላሽ እንተዘይሂቡ ስራሕ ክሳብ ምቁራጽ ዝበጽሕ ኣድማ ክገብሩ ምዃኖም ክገልጹ ቀንዮም እዮም። እቶም ሰብ ሞያ ሕቶታቶም ናብ መንግስቲ ከም ዘቕረቡ ብምግላጽ፣ ኣብ ውሽጢ 30 መዓልታት መልሲ ክወሃቦም ናይ ግዜ ገደብ ካብ ዝህቡ ሰሙናት ሓሊፎም ኣለዉ። እቶም ክኢላታት ጥዕና ክንነብር ኣይከኣልናን ብምባል ብዝተፈላለየ መንገዲ ድምጾም ኣብ ምስማዕ ይርከቡ። ዶክተር ኢማም ኢንድሪስ ዝተባህለ ሓፈሻዊ ሓኪም ንቢቢሲ ኣብ ዝሃቦ ሓበሬታ፣ ዶክተር ንምዃን 23 ዓመታት ከም ዝተምሃረ ብምግላጽ፣ ኣብዚ ቀረባ እዋን ናብ ማሕበራዊ መራኸቢታት ኩነታት መነባብሮኦም ዘርኢ ልቢ ዝትንክፍ መልእኽቲ ኣካፊሉ ነይሩ። ስድራይ ብዙሕ ገንዘብ ከም ዝረክብ እዮም ዝሓስቡ፣ ውላዶም ሓኪም ስለ ዝኾንኩ ሕቡናት እዮም ዝበለ እቲ ዶክተር፣ ኣብ ጸገም ስድርኡ ክረድኦም ብዘይምኽኣሉ ግን ልቡ ከም ዝተሰበረ ይዛረብ። ዶክተር ኢማም ስዒቡ፣ 23 ዓመታት ሙሉእ መስዋእትን ዝኸፈለትለይ ስድራ ቤት፣ ኣብ ወርሒ 1 ኪሎ ቡን ክገዝእ ዓቕሚ ዘይብለይ ዶክተር ኮይነ ኣዝዩ እዩ ዝስምዐኒ ይብል። ሽሙ ክግለጽ ዘይደለየ ካሊእ ሓኪም ነባሪ ኣዲስ ኣበባ ብወገኑ፣ ክንበልዕ ኣይከኣልናን፣ ደቅና ከነምህር ኣይከኣልናን፣ ክራይ ገዛ ክንከፍል ኣይከኣልናን ብምባል ጠለባቶም ከም ዘይተማልአ ንቢቢሲ ገሊጹ እዩ። እቲ በዓል ሙያ ንኻሊእ ሰብ ቅድሚ ምሕካሙ ፈለማ ንገዛእ ርእሱ ጥዑይ ክኸውን ኣሎ። እቲ ሕዚ ዘሎ በዓል ሙያ ግን ከምኡ ጥዑይ ኣይኮነን ይብል ዶክተር ኢማም። መብዛሕትኦም ሓኻይም ብህይወቶም ሕጉሳት ኣይኮኑን፣ የማርሩ፣ ድሕሪ ቁርሲ ምሳሕ እንታይ ከም ዝበልዑ ይሓስቡ ይብል። ኣነ እየ ንስድራይ ክኸውን ዘይከኣልኩ፣ ዶክተር ብምዃነይ ድኻ ኮይነ፣ ሰባት ሰሪሖም ክቕየሩ ርኢና ኢና፣ ጽባሕ ዝሐሸት መዓልቲ ክትከውን እያ ብዝብል ተስፋ ኢና ጸኒሕና ክብል ወሲኹ ገሊጹ እዩ። በዚ ምኽንያት ሰብ ሙያ ጥዕና ነቲ ሙያ ሓዲጎም ይስደዱ ከም ዘለዉ ገሊጹ ኣሎ። ስፔሻሊስት ዶክተር ማህሌት ጉዕሽ ብግዳ፣ መንግስቲ ኣብ ልዕሊ ሰብ ሙያ ጥዕና ዘለዎ ኣጠማምታን ኣተሓሕዛን ናብ ካልኦት ሃገራት ተሰዲዶም ንክሰርሑ ከም ዝደፍኦም ተዛሪባ። ኣብ ሶማሊላንድ ዝሓሸ መሃያ ተኸፊልዋ ትሰርሕ ከም ዝነበረት እትገልጽ ዶክተር ማህሌት፣ ክንነብር ዘኽእለና መሃያ ይከፈለና ኢላ። ናይ ኣእምሮ ምርግጋዕ የብልናን ዝበለት እቲ ሓኪም፣ ሰብ ሙያ ጥዕና ተረጋጊዖም ክሰርሑ ምእንቲ እቲ መንገዲ ክጽረግ ከም ዝግባእ እውን ሓቲታ እያ። መንግስቲ ብውልቀኺ ከም ድላይኪ ትሰርሒ ስለ ዘለኺ ቁሩብ እየ ዝኸፍለኪ ይብለና፣ ግን ድማ ተገዲደ እየ ዝሰርሕ ዘለኹ እምበር ደልየ ኣይኮንኩን ዝበለት ዶክተር ማህሌት፣ ሰብ ሙያ ጥዕና እውን ናይ ብሕቲ ህይወት ከም ዘለዎም ብምጥቃስ ኣይትመርዐዉ ኣይትወልዱ ክንበሃል ኣይግባእን ኢላ። እቶም ኣብ ዝተፈላለዩ እዋናት ተመሳሳሊ ሕቶ ዝሓተቱ ሰብ ሙያ ጥዕና፣ እቲ ሕዚ ዘልዕልዎ ዘለዉ ጉዳይ እናዓበየ ዝመፀን ብሰንኪ ክብሪ ዕዳጋ ዝተፈጠረ ናይ ህልውና ጉዳይ ከም ዝኾነን ተዛሪቦም እዮም። ሓደ ካብ ኣተሓባበርቲ እቲ ምንቅስቓስ ዝኾነ ሓኪም፣ መድሕን ጥዕና የብልናን፣ እንተሓሚምና ሕክምና ክንረክብ ኣይንኽእልን፣ ኣብ ተኣፋፊ ኩነታት ኮይንና ኢና ንሰርሕ ዘለና፣ በቲ ዘለና ናይ ተቓላዓይነት ደረጃ ዝምጥን ክፍሊት ስለ ዘይንረክብ ሕቶታትና ምላሽ ክረኽቡ ኢና ምንቅስቓስ ነካይድ ዘለና ኢሉ። እቲ ብሰብ ሙያ ጥዕና ዝተለዓለ ሕቶ ቅኑዕን ኣገዳስን እዩ ዝበለ ማሕበር ሰብ ሙያ ጥዕና ኢትዮጵያ፣ በዓል ሙያ ጥዕና ዝተረጋግአ ናብራ ክህልዎ ከም ዝግባእ ኣፍሊጡ። ምክትል ፕረዚደንት እቲ ማሕበር ኣይተ መለስ ባህታ ብወገኑ፣ ሰብ ሙያ ጥዕና ውድብ ጥዕና ዓለም ዘውፅኦ ደረጃ ክኽፈሉ ከም ዘለዎም ድሕሪ ምግላፅ፣ ሓኪም ብዛዕባ ዝበልዖን ዝኽደኖን እናተጨነቐ ንሕብረተሰብ ብዛዕባ ኣመጋግባን ኣለባብሳን ከምህር ከቢድ እዩ ኢሎም። ኣይተ መለስ፣ እናሞትካ ከመይ ጌርካ ንኻሊእ ሰብ ከተድሕን ትኽእል? ብቕንዕናን ብተኣማንነትን ንኸተገልግል እኮ እንተወሓደ መሰረታዊ ድሌታት ክማልአልካ ኣለዎ ይበል። ድምፆም ዘስምዑ ዘለዉ ሓኻይም ማእሰርቲ ሓዊሱ ፀቕጢ ይግበረሎም ከም ዘሎ ንቢቢሲ ገሊፆም እዮም። እቲ ማሕበር ነቲ ስጉምቲ ሕቶታት ንምዕፋን ዝግበር ፈተነ ዘየድሊ እዩ ኢልዎ ኣሎ። ኣተሓባባሪ እቲ ምንቅስቓስ፣ መራሕቲ መንግስቲ ንጠለባትና ፖለቲካዊ ሽም ይህብዎ ኣለዉ ይበል። ፖለቲካዊ ዕላማ የብልናን፣ ድሌትና በሊዕና ክንሓድር ኢሉ እውን ነቲ ዘምሀረና ሕብረተሰብ ምግልጋል እዩ ኢሎም። ሰብ ሙያ ጥዕናን ኣተሓባበርቲ እቲ ምንቅስቓሳትን መንግስቲ ንሕቶኦም ግቡእ መልሲ እንተዘይሂቡ ስራሕ ክሳብ ምቁራፅ ዝበፅሕ ኣድማ ክንገብር ኢና ኢሎም። እቶም ሓኻይም ክሳብ ሕዚ ካብ መንግስቲ ተስፋ ዝህብ ምላሽ ከም ዘይረኸቡ ንቢቢሲ ገሊፆም እዮም። ስራሕ ናይ ምቁራፅ ኣድማ ክካየድ ሒደት መዓልትታት ዝተረፉ ኮይኖም፣ ኣብ እዋን ኣድማ ኣብ ሕሙማትን ሕብረተሰብን ኣሉታዊ ፅልዋ ከም ዘይህሉ ከረጋግፁ ምዃኖም ኣመልኪቶም። ቢቢሲ ዝተፈላለዩ ሰበስልጣን ሚኒስትሪ ጥዕና ኢትዮጵያ ንምርካብ ዝገበሮ ፃዕሪ እኳ እንተዘይተዓወተ፣ ሓላፊ ርክባት ህዝብን ጉዳያት ኮሙኒኬሽንን እቲ ሚኒስትር ዶክተር ተገኔ ረጋሳ ንጋዜጣ ሪፖርተር ኣብ ዝሃቦ ቃለ መሕተት ነቶም ሕቶታት ግቡእ ክብል መሊሱሎም። መንግስቲ ንሕቶታት እቶም ሓኻይም ንምምላስ ይሰርሕ ከም ዘሎ ብምግላፅ፣ ኣብዚ ቀረባ እዋን ዝፀደቐ ኣዋጅ ምሕደራን ቁፅፅር ኣገልግሎትን ጥዕና ብዙሓት ፀገማት ከም ዝፈትሕ እውን ኣመላኺቱ ነይሩ እዩ። ኣብ ፅንተት ትግራይ ገዚፍ ኢድ ከም ዝነበሮ ዝንገረሉ ሕብረት ኣፍሪካ ሰላምን ድሕነትን ንምርግጋፅ ብዙሓት ተግባራት እናወገነ ከም ዝኾነ ገሊፁ። ሕብረት ኣፍሪካ ሰላምን ድሕነትን እታ ኣህጉር ንምርግጋፅ ዲፕሎማስያዊ ፃዕርታት እናወገነ ከም ዝርከብ ኣፍሊጡ። ኣቦ ወንበር ኮሚሽን ሕብረት ኣፍሪካ መሃመድ ኣሊ ዩሱፍ ኣብ ዝሓለፉ ሓሙሽተ ኣዋርሕ እቲ ሕብረት ዝሰርሖም ስራሕቲ ከምኡ እውን ኣንፈታትን ትኹረትን ሽቶታትን እቲ ትካል ኣመልኪቶም ኣብ ዝሃብዎ መግለፂ፣ ሕብረት ኣፍሪካ ጎንፅታት ብዝርርብ ንክፍትሑ ፃዕሪ እናገበረ ምፅንሑ ኣብሪሆም። ንኣብነት ድማ ሰላምን ድሕነትን ሶማልያ ንምርግጋፅ ምስ ፕረዚደንት ሶማልያ ሓሰን ሼክ ማሕሙድ፣ ካልኦት መዳርግቲ ኣካላትን ከምኡ እውን ኣብ ሶማልያ ምስ ዝተዋፈረ ልኡኽ ድጋፍን ምርግጋዕን ሶማልያ ሕብረት ኣፍሪካ ኣውሶም ምይይጥ ከም ዝተገበረ ኣብሪሆም። ኣብ መንጎ ፕረዚደንት ደቡብ ሱዳን ሳልቫ ኪርን ምክትሎም ሪክ ማቻርን ዝተፈጠረ ወጥሪ ንምህዳእ እውን እቲ ሕብረት ኣብ ጁባ ብምርኻብ ኣብ መንጎ ክልቲኦም መራሕቲ ቅድም ክብል ዝተበፅሐ ክልታዊ ስምምዕነት ተፈፃሚ ክኸውን ከም ዝሓተተ ተዛሪቦም። ኣብ ሱዳን እውን ኣብ ልዕሊ ንጹሃን ዜጋታት ዘጋጥም ጉድኣት ንምንካይ ዝተፈጠረ ቅልውላው ንምህዳእን ጻዕሪ ሰላም እናተገበረ ከም ዝኾነ ኣመልኪቶም እዮም። ካብዚ ብተወሳኺ ኣብ ዲሞክራቲክ ሪፓብሊክ ኮንጎ ዝንቀሳቐስ ጉጅለ ዕጡቕ M23 ተታሒዙ ኣብ መንጎ ሩዋንዳን ኮንጎን ዝተፈጠረ ወጥሪ ንክሃድእ እቲ ሕብረት ምስ መራሕቲ ክልቲአን ሃገራት ከም ዘተየ ገሊጾም ኣለዉ። ካብ ስራሕቲ ሰላም ጸጥታን ብተወሳኺ እቲ ሕብረት ዞባዊ ኢኒሽቲቫት ንምጥንኻር ምስ ኢጋድ፣ ሳድክ፣ ኢኮዋስን ኮሜሳን ምስ ዝበሉ ዞባዊ ትካላት ብምትሕብባር እናሰርሐ ከም ዝርከብ ኣመልኪቶም እዮም። ብሙሳ ፋቂ መሃማት ዝምራሕ ዝነበረ ሕብረት ኣፍሪካ ኣብ እዋን ጽንተታዊ ኲናት ትግራይ የማናይ ኢድ ስርዓት ብልጽግና ምንባሩ ጸብጻባት የመላኽቱ እዮም። ክቡራትን ክቡራንን ካብ ኣፎት ሚድያ ዝተዳለወ ትሕዝቶ ሰዓት ኣቕሪብና ዛዚምና። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ኩኑ። ሰናይ ግዜ ንምነ።